ሃይ ስኩል ተኸታታሊ ዛንታ። ጸሓፍን ተራኽን ያዕቆብ ዳዊት። ሰላም፣ ከመይ ቀኒኹም ዝኸበርኩም ሰማዕቲ? እዚ ጃትሩዝ ኢንተርቴይንመንት እዩ። ኣብ ዝሓለፈ ግዜ ቀዳማይ ክፋል ዛንታ ሃይ ስኩል ተኸታቲልና ምንባርና ዝዝከር ኮይኑ፣ ንሎም ረቡዕ ድማ ካልኣይ ክፋል ሒዘ ተመሊሰኩም ኣለኹ። ክቡራት ሰማዕቲ፣ ዛንታ ሃይ ስኩል ካልኣይ ክፋል ኣብ ሻውዓይ ምዕራፍ ክትቅጽል እያ። ሰናይ ምክትታል ግበረልና። ኣብ ዝሓለፈ ቀዳማይ ክፋል ዛንታ ሃይ ስኩል ቢቢን ኣድሓኖምን ኮይኖም ንማዕርግ ከረጋግእዎ ከም ዝፈተኑ፣ ማዕርግ ንታሪኽ ህይወቶም ትገልጽ ብሄርሞን ዝተጻሕፈት መጽሓፍ ፈጺሙ ከም ዘይተቐበላ፣ ናብ ኣስመራ ከይዱ ከተዓራርያ ከም ዝደሊ ነጊርዎም። እቲ ቀንዲ ምኽንያት በታ መጽሓፍ ዘይተሓጎሰ ድማ ሄርሞን ከም ዘይወለደ እያ ትዘንቱ። ንሱ ግን ሓደ ቆልዓ ካብ ካልእ ጓል ወሊዱ እዩ። ስለዚ በዚ እዩ እቲ መጽሓፍ ዘይተቐበሎን ብኻልኣ ምኽንዩ ኤዲት ከግብሮን ሄርሞን ከረድኣ ዝቃለስ ነይሩ። ሄርሞን ግን ከምኡ ምስ በላ ከም ዘይተቐበለቶ ርኢና ነይርና። ዝቕጽል መበል ካልኣይ ክፋል ዛንታ ሃይ ስኩል እንታይ ሒዝልና ይህሉ? እስከ ሓቢርና ንከታተል። ፍናን ሰዓት 3 ወጋሕታ ምስ ዓርኩ መኪና ሒዙ ናብ ገዛ እንዳ ማዕርግ መጸ። ኣብ ኣፍ ደገ ምስ በጽሑ ድማ ናብ ናይ ማዕርግ ቴሌፎን ደወለ። ማዕርግን ሄርሞንን ኣብ ሳሎን ክልቲኦም ተሓቒፎም ክጽበዩ ስለ ዝጸንሑ፣ ፍናን ምድዋሉ ሰዓት ከም ዝኣኸለ ተረዲእዎም፣ ክልቲኦም ብሓንሳብ ብድድ ኢሎም ተስኡ። ማዕርግ ነታ ቴሌፎን ተቐቢሉ ንፍናን ክወጹ ምዃኖም ነጊርዎ። ሄርሞን ተሲኣ ኣብ ጥቓ ዝነበረ ጉልፎ ኣልዒላ መሊሳቶ። ብዙሕ ንብረት ስለ ዘይነበሮም ድማ ሓሓንቲ ባልጃ ሒዞም ተመራሪሖም ካብ ገዛ ወጹ። ፍናን እውን ካብ መኪና ወሪዱ ቦርሳ ተቐቢሉ ባዕሉ ጽዒኑሎም። ሄርሞንን ማዕርግን ድማ ካብኡ 10 ሜትሮ ዝኸውን ርሒቖም ተሓቋቒፎም ደው ኢሎም ነይሮም። ሄርሞን የዕንታ ንብዓት ጀሚሩ ኣሎ። ማዕርግ ብቑመት ካብኣ ኣዝዩ ስለ ዝነውሕ ክሳዱ ንታሕቲ ዓጺፉ ብየማነይቲ ኢዱ ኣብ መዓንጣ ሒዙ በታ ጸጋመይቲ ኢዱ ድማ ንንብዓታ እናደረሰ ቀልጢፉ ከም ዝምለስን ኣዝዩ ክናፍቓ ምዃኑን ቃላት ኣመቂሩ ድምጹ ኣትሕት ኣቢሉ ይገልጸላ። ሄርሞን ግን ምዝራብ ስኢና ስቕ ኢላ እያ ትበኪ። ውሽጣ ርብሽ ርብሽ ኢሉ ትንፋሳ ክህውጻ ይፍለጥ ኣሎ። እቲ ምኽንያት ኣይርድኣን፣ ግን ካብኣ ከይዱ ዝምለስ ኣይመስላን ነይሩ። ኣታ ማዕርገይ፣ እንታይ ከም ዝኾንኩ ውሽጠይ ይርበሽ ኣለኹ። ከምዚ ዘይትምለስ ኮይነ ይስምዓኒ ኣሎ። ከምኡ ኣይትበሊ ሄርሞነይ። ስለምንታይ ሕማቕ ትሓስቢ ኣለኺ? ምሽ ባዕልኺ ተጸናንዕና ሓዲርኪ? ወርሒ ውሒዱ ወስኸሉ ከማን ኢልክኒ? ሄርሞነይ፣ እንታይ ደኣ ሓሳብኪ ቀይርኪ ዲኺ? ዘይመጾ እንከሎ ብሓይሊ ክስሕቕ ፈቲኑ። መታን ከረጋግኣ እዩ ሓውሲ ላግጺ ገይሩ ክዛረብ ፈቲኑ እምበር፣ ንዕኡ እውን ውሽጡ ርጉእን ቅሱንን ኣይነበረን። ንሄርሞን ከረጋግኡ ተባሂሎም ካብ ማዕርግ ዝተላእኹ ቃላት ፈጺሞም ኣይሰርሑላን። ልባ ካብ ንቡር ወጻኢ ትሃርም ስለ ዝነበረት፣ ንረሃጻ ዓቢ ምኽንያት ኮነታ። ብመታልሕ ናይ ግንባራ ረሃጽ ኮረር ክብል ከሎ ማዕርግ ብዕንቱ ይርእዮ እዩ። ብዕንቱ ዘይርእዮ ግን ኣብ መንጎ ክልተ ኣጥባታን ከባቢ ኣፍ ልባ ድማ ረሃጽ ኮረር ኢሉ ይወርድ ከም ዝነበረ ንማዕርግ ኣዝዩ ዝተኸወለ እዩ። ሄርሞን ግን ምሉእ ብምሉእ ይፍለጣ ነይሩ። ኣካላታ ብሓሳብን ብፍርሕን ርዒዱ ብዙሕ ስምዒታት ከምጻላ እንከሎ፣ ነብሳ ተጨቢጣ ምዝራብ ስኢና ብምሒር ረስኒ ብዙሕ ረሃጽ እዩ ዝፈሳ ነይሩ። ርእሳ ዲዝዲዝ ኢልዋ፣ ኣብራኻ ፈጥፈጥ ክብል ከሎ፣ ኩሉ ነገር ሕውስውስ ኢልዋ፣ ዓቕላ ጸቢብዋ፣ ብዓውታ ኣውያት ደርጉሕዮ መጺዋ ክተእዊ ደለየት። ግን ኣይከኣለትን። ውስዋስ ስምዒት ንሳ ንበይና እያ ትፈልጦ። ማዕርግ ብዘይካ ነተን ኣብ ኣዕንታ ዝነበራ ንብዓት ካልእ ይርኢ ስለ ዘይነበረ ክርድኣላ እውን ኣይከኣለን። እሞ ሄሬ፣ ሕጂ ኣነ ክኸይድ፣ ንስኺ እውን ኪዲ ገዛ እተዊ። በቃ፣ እትው ኢለ ክድውለልኪ እየ። ሓራይ ሄርሞነይ፣ ባይ ሽኮረይ። ወሰይ። ከናፍራ ስዒሙ ካብኣ ክሳብ ዝርሕቕ ዝኾነ መልሲ ክትህብ ዘይከኣለት ሄርሞን፣ ካብኣ ናብታ መኪና ክስቀል ከሎ ብጉያ ከይዳ ስሙ ጸዊዓ ደው ኣበለቶ። ናብኡ ቅርብ ኢላ ድማ ክልተ ኣእዳዋ ብመዓናጥኡ ኣሕሊፋ ናብ ነብሳ ስሕብ ኣቢላ ጸግዕ ኣቢላቶ። ኣብ ኣፍ ልቡ ጽግዕ ኢላ ብትሑትን ርቡሽን ድምጻ ትንፋሳ እንዳሰዓራ፣ ማዕርገይ ቃል እተወለይ፣ ናይ ብሓቂ ክትምለሰኒ ኢኻ? እዋእ፣ እንታይ ዓይነት ሕቶ ትሓትኒ ኣለኺ ሄሬ? ደሓን ደሓን ንገረኒ፣ ክትምለስ ዲኻ ዋላ ኣይትምለስን ኢኻ? ትምለስ እንተኾንካ ሕጂ ቃል እተወለይ። ቃል ይኹነኒ ማዓረይ፣ ንምንታይ ተምሕልኒ ኣለኺ? እንታይ ኮይነ እየ እሞ ዘይምለስ? ሄሪ፣ ተረጋግእ እባ። ደሓን፣ ሕጂ ክትከይድ ትኽእል ኢኻ። ቃል ኣቲኻለይ ኢኻ ማዕርገይ፣ ኩሉ ግዜ እዛ ቃል ከይትርስዓ። ሄርሞን ሒዛቶ ዝጸንሐት መዓንጣ ማዕርግ ፍንው ኣቢላ ጉያ ወሲኻ ካብኡ ረሓቐት። መሊሳ ድማ ገጻ ምልስ ኣቢላ ከናፍራ ነኺሳ ብሓይሊ ኣብ ገጻ ዝነበረ ፍሽኽታ ክተጉልሕ እንዳፈተነት ብርሑቕ ምስ ንብዓታ ሰንያ ኣእዳዋ ሓፍ ኣቢላ ቻው ኢላቶ። ማዕርገይ! ዓው ኢላ ጸውዐት ሄርሞን። ክሳብ ትምለስ ይነብዕ ከም ዘለኹ ኩሉ ግዜ ዘክር ኢኻ። ንልብኻ ሄርሞን ትበሃል ኣዝያ ተፍቅረካ ሰብ ከም ዘላ ኩሉ ግዜ ዘክራ ኢኻ። ሕጂ እውን ክነብዕ ክሓድር እየ። ባይ ማዕርገይ። ኣሰይ። ጉያ ወሲኻ ንገዝኣ ኣተወት። ማዕርግ ካብ ኣዕንቱ ክሳብ ትኽወል ስቕ ኢሉ ክጥምታ ጸኒሑ፣ ማዕጾ ምስ ዓጸወት ናብ መኪና ደይቡ ኣውቲስታ ክብገስ ኣዘዘ። ዓርኪ ፍናን ድማ ነታ መኪና ብናህሪ ክመርሓ ጀሚሩ። ፍናን ብቕድሚት እዩ ነይሩ። ክሳብ 10 ኪሎ ሜትር ዝኸዱ ኣብታ መኪና ዝኾነ ይኹን ድምጺ ኣይተፈጥረን። ማዕርግ በይኑ ኣብ ሓሳብ ኣትዩ ደኒኑ ስለ ዝነበረ፣ ነቲ ኩነታት ድማ ጽቡቕ ገይሮም ስለ ዝተረድእዎ፣ ማዕርግ ተረጋጊኡ ባዕሉ ዘረባ ክሳብ ዝጅምር እዮም ዝጽበይዎ ነይሮም። ማዕርግ ድማ ነቲ ቃላት ናይ ሄርሞን ናብ ርእሱ እንዳመላለሰ እዩ ዝሓስብ። ስለምንታይ ትምለስ ዲኻ ኢላትኒ? እንታይ ተራእይዋ በለ። ነቲ ጸጸኒሑ ናብ ርእሱ ዝመላለስ ዝነበረ ኣብ ኤርትራ ኬድካ ኣብ ጭው ዝበለ ገጠር ተመርዒኻ ካብ ኩሉ ናይ ዓለም ነገር ወጺኻ ሰላማዊ ናይ ሓረስታይ ህይወት ምምራሕ ዝብል ንጹር ዘይኮነ ስምዒቱ ከመይ ጌራ ኣንቢባቶ ማለት እዩ በለ። ማዕርግ ብዙሕ ግዜ ብዙሕ ስቓይ ስለ ዘሕለፈ ኣብ ከቢድ ጭንቀት ክኣቱ እንከሎ ብዙሕ መስተ ይሰቲ እሞ ምስ ደምዘዘ ተቐዳዲማ እዛ ሓሳብ እዚኣ ናብ ርእሱ ትመጾ። ፊልም ናይ ገጠር ክርኢ እንከሎ ንጽህና ናይ ደቂ ገጠርን ሓረስቶትን ከሲቡ ካብቲ መዓት እሾኽ ዝዘርኣሉ ልቢ ሄርሞን ርሒቑ ክነብር ትምኒት ነይርዎ እዩ። ኣብ ዘይሕጉስ መንፈሳዊ ህይወት ዝረሓቖ ዓለም ምንባር ኣጽሊእዎ ነቲ ካልእ ዓለም ተላልዩ ምስ ጥሪትን ሕርሻን ካልእ ምንባር ክላለ ቅጅል በሎ። ኣብ ዝተረጋግአ ኩነት ክኸውን ከሎ ግን ነዚ ይትረፍ ዶ ክገብሮ ክሓስቦ እውን ጌጋ ምዃኑ እዩ ዝድምድም። ኣብዛ ናይ ምፍናው ግዜ ሄርሞን ከምኡ ምስ በለቶ ድማ ገሪምዎን ኣርሚምዎን ስቕ ጥራይ ግን መሪጹ። መኪና ብናህሪ ክትከይድ ስለ ዝጸንሐት ኤርፖርት እውን ቀረባ ስለ ዝኾነ ከም ዝበጽሑ ነገርዎ እሞ ብዘይ ጸገም ወረቓቕቶም ፈቲሾም ነፋሪት ተሰቒሎም ናብታ ናፊቖማ ዝነበሩ ሃገሮም ተጓዓዙ። ሄርሞን ገዝኣ ምስ ኣተወት ምሉእ ለይቲ ካብታ ሓንሳብ ምጽእ ኢላ ኮፍ ዝበለታ ሳሎን ኣይተስአትን። የእጋራ ጠራኒፋ ሓውሲ ኩርምይ ኢላ ኮፍ ኢላ ነዊሕ ሰዓታት እያ ጸኒሓ። ርሑቕን ቀረባን ናይ ህይወታ እናዘከረት ክተስተንትኖ ንፍርሓ ክትቃለስን ክትረጋግእን 3 ሰዓት ሓሊፉ። ልክዕ ሰዓት 7 ከም ዘሎ ኣብ ሞባይላ ምስ ረኣየት ክዳውንታ ክትቀያይር እሞ ናብ ስርሓ ክትወፍር ተሲኣ ተበገሰት። ሻወር ጌራ ናይ ላዕሊን ናይ ታሕቲን ጸሊም ክዳን ለቢሳ ብላዕሊ ዓቢ ጃኬት ጌራ ቦርስኣ ኣልዒላ ካብ ገዝኣ ወጺኣ ካብ ገዝኣ 100 ሜትሮ ጥራይ ርሒቑ ዝርከብ ናይ ባቡር መጸበዪ ቦታ ከደት። ኣብቲ ቦታ ምስ በጽሐት ልክዕ ሰዓታ ስለ ዝረኸበታ ትኽ ኣቢላ ኣብ ስርሓ ተብጽሓ ባቡር መጺኣ ሒዛታ ተበገሰት። ሄርሞን ኣብ ባቡር ምስ ተሰቕለት ኣብ ፊት ማዕጾ ዝነበረት ሴዳ ኮፍ ኢላ ኤርፎን ኣብ እዛና የእትያ ሙዚቃ ወለዐት። ናህሪ ናይታ ባቡር ዘስዓቦ ብጎና ዝሓልፍ ዝነበረ ቦታታት ንርእሳ ስለ ዝርብሾ ደኒና ዓይና ስም ኣቢላ ነቲ ኣብ እዝና ዝነበረ ሙዚቃ እንዳስተማቐረት ማዕርግ ኣብ ሕቑፋኣ ከም ዘሎ ባዕላ ስኢላ ክትጓዓዝ ከላ ሓንቲ ደርፊ ወዲኣ ካልኣይቲ ደርፊ ባዕላ ተሰሪዓ መጸታ። ካብ ትጽቢታ ወጻኢ እያ እታ ባዕላ ተሰሪዓ ዝመጸት ደርፊ ሰርፕራይዝ ጌራታ። እታ ደርፊ ስግሪ ቤትና ትብል ደርፊ እያ። ምስዛ ደርፊ ብዙሕ ዝኽሪ እዩ ዘለዋ። ካብ ክትሰምዓ ዘይክትሰምዓ ትመርጽ ደርፊ እያ እውን። ምኽንያቱ ብዙሕ ንርእሳ ዝርብሽ ዝኽርታት ሰሪዓ ስለ ተምጽኣላ። በዚ ምኽንያት ድማ ኣብ ዝኾነ ኣጋጣሚ ክትውላዕ እንከላ ወይ ተጥፍኣ ወይ ድማ ካብቲ ቦታ ትርሕቕ እያ ነይራ። ሄርሞን ሎሚ ከም ካልእ መዓልቲ ነታ ደርፊ ክትቅይራ ኮነ ክተጥፍኣ ኣይመረጸትን። ስቕ ኢላ ክተስተማቕራን ክትሰምዓን ነቲ ባዕሉ ከይኳሕኩሐ ናብ ርእሳ ዝመጽእ ዝነበረ ዝኽርታት ንእስነታ ዘኪራ ንብዓታ ሰንያ ክተስተንትኖ ገለ ደስታ ክፈጥረላ ፍቓድ ሃበት። ስግሪ ቤትና ትብል ደርፊ ብድምጻዊ ዑስማን ዓብደርሒም ዝተደርፈት ኮይና ብሳሚ ብርሃነ እውን ዝተደግመት ኣዝያ ፍትውቲ ደርፊ እያ። ምስቲ ግጥሚ ዝኾነ ርክብ የብላን። ተምሃሪት ሃይስኩል ኣብ ዝነበረትሉ ምስ መሓዙታ ኣዝየን ዝፈትዋኣ ዝነበራ ደርፊ እያ። ተምሃሮ 11 ክፍሊ እንከለዋ ያኔት ትበሃል ዝነበረት ካብ ኩለን ዝወዓየት ማሕዘአን ሓደ ወዲ ብኣኣ ስለ ዝተጸለለ እዩ ነታ ደርፊ ኣብ ካሴት ገይሩ ሂብዋ። ንሱ ነቲ ዝነበሮ ከቢድ ፍቕሪ ክብደቱ ክገልጽ ኢሉ እዩ ነታ ደርፊ ዝሰደደላ። ነዘን መሓዙት ግን መስሓቒትን መላገጺትን ኮይናተን። ብኡ ኣቢለን ድማ ምስታ ደርፊ ፍቕሪ ስለ ዝሓዘን ኩሉ ግዜ ክስሕቓን ክላገጻን እንተደልየን ነታ ደርፊ ወሊዐን ስለው እንዳሳዕሳዓ ነቲ ፈቃር ወዲ ዝውክል መተርኣስ ይኹን ካልእ ንብረት ኣብ ሳሎን ኬረን ክጻወታን ክላገጻን ግዜ የሕልፋ ነይረን። እታ ሎሚ ቀንዲ ናይ ፍቕሪ ማስተር ኮይና ዘላ ሄርሞን ኣብቲ ግዜ እቲ ኣዝያ ውዕይትን ተላጋጺትን ስለ ዝነበረት ምስ ያነት ቀንዲ ተዋሳኢት ንሳ እያ ነይራ። ኮኾብ ኣብቲ ግዜ እቲ ካብ ኩለን ዝመስከነትን ዝዘሓለትን ሰብ ንሳ እያ ነይራ። በቲ ዝገብርኦ ዝነበራ ድማ ሕጉስቲ ኣይኮነትን። ብዝኾነ ወዲ ክላገጻ ክትርኢ እንከላ ጌጋ ምዃኑ ኣይትነግረንን። ኣብቲ ዝገብርኦ ግን ንሳ ኣይትሳተፍን እያ። ሄርሞን በዛ ደርፊ ኣቢላ ኩለን መሓዙታ ዘኪራተን። ኣብዚ ግዜ ገሊአን ወሊደን ገሊአን ድማ ተመሪዐን ይህልዋ በለት። ብዘይካ ናይ ኮኾብ ናይ ዝኾነት ትኹን ጓል ደሃይ የብላን። ካብ ኤርትራ ከም ዘይወጻ እያ ትሓስብ። እንተዝወጻ ነይረን ሰላም ምበላኒ እውን ትብል። እታ ኣብ ፍቕሪ 10 ብ0 ስዒራታ ዝነበረት ኮኾብ እውን ኣብዛ ሰዓት እዚኣ ቅጅል በለታ። ሄርሞን ምስ ዝነበራ ትምክሕቲ በታ ፈዛዝ እያ ትብላ ዝነበረት ኮኾብ ክንድኡ ፈተነ ክመጻ ሓሲባ ኣይትፈልጥን እያ። ደኒና ጸኒሓ ትኽ ምስ በለት ባቡር ደው ኢላ ሰብ ክትጽዕን ረኣየታ። ብዙሕ ሰብ ዘይነበራ ባቡር ኣብዛ ደው ዝበለታ ቦታ ግን 10 ሰባት ጽዒና ከም ብሓድሽ እውን ተበገሰት። ካብቶም ዝተሰቕሉ 10 ሰባት ሓደ ሓበሻ ነይሩ። እቲ ወዲ ድይብ ምስ በለ ንሄርሞን ርእዩ ሴዳታት እንከለዎ ኣብ ጎና ደው ኢሉ ጉዕዞ ጀመረ። ሄርሞን ኣብ ዝኸደቶ ቦታ ብዙሓት ኣወዳት ስለ ዝላኸፍዋ፣ እዚ እውን ሴዳ እንከለዎ ኣብ ጥቓኣ ደው ምባሉ ሕጂ ዝኸ ክላኸፈኒ ድዩ ኢላ እንታይ ከም ዝብላ ትጽበ። እቲ ወዲ ድማ ካብ ጅብኡ ሞባይል ኣውጺኡ ሙዚቃ ወሊዑ ዓቢ ኤርፎን ኣብ እዝኑ ገይሩ ኣብ ናይ ገዛእ ርእሱ ሙድ እዩ ተጸሚዱ ነይሩ። ሄርሞን ከምቶም ካልኦት ዝላኸፍዋ ገለ ክብላ እሞ መሊሳትሉ ግን ስቕ ኢላ ሙዚቃኣ ክትሰምዕ ዝሓሰበት ክትጽበ ጸኒሓ ምልኻፍ ምስ ደንጎያ ኣይላኸፈንን እዩ ማለት ኢላ ናብ ሞባይላ ተመሊሳ ካልእ ደርፊ እውን ወሊዓ። ዝኽራ ተመሊሳ ክትሕምብሰሉ ጀመረት። ጸጸኒሓ ነቲ የዕንታ ምስ ዝኽሪ ዘፈልፈሎ ንብዓት ክትደርስ ትኽ ትብል እሞ እቲ ኣብ ጥቓኣ ዝነበረ ወዲ እውን ሰሰሪቑ ይጥምታ። ይርእያ ከም ዘሎ እውን ንሳ ኣይትርእዮን እያ። ብተደጋጋሚ ንብዓታ ትደርስ ስለ ዝነበረት ግን እቲ ወዲ መላኸፊ ዓብዪ ጉዳይ ረኸበ። ቀሪብዋ እንከሎ መሊሱ ናብኣ ጽግዕ ኢሉ ኢዱ ኣብ ቦርስኡ የእትዩ ሓንቲ ንእሽቶ ሶፍት ኣቐበላ። ሄርሞን እምቢ በለቶን ተቐቢላ እውን ዝኾነ መልሲ ኣይሃበቶን፣ ነቲ ዝሃባ እውን ኣይከፈተቶን። ንሱ እውን ኣይተዛረበን። ኣብ ሞባይሉ ዝሪኦ ዝነበረ ቪድዮ እውን ቀጸለ። ባቡር ኣብ ሓደ ቦታ በጺሓ። ዝበጽሐቶ ቦታ ምስ ሓበረት ግን ሄርሞን ኣብ ዝደለየቶ ቦታ ከም ዝበጽሐት ተረዲእዋ ክትወርድ ተበጊሳ። እቲ ወዲ እውን ደድሕሪኣ ቀጺሉ። ወሪዳ መንገዲ ምስ ሓዘት እውን ደድሕሪኣ ይስዕባ ነይሩ። ኣብ ስራሓ በጺሓ ካንሸሎ ክትኣቱ ምስ በለት ብድሕሪኣ እንዳጎየየ መጺኡ ብስማ ጸዊዑ ደው ኣበላ። ገጻ ጠውያ ክሳብ ኣብ ጥቓኣ ዝበጽሕ ተጸቢያቶ። ሰላም ሄርሞን፣ ትዕድልቲ ይበሃል። ወዲ ገዛውትኺ እየ፣ ወዲ ገዛውትኺ እየ። ግን ኣይትፈልጥንን ኢኺ ንስኺ። ኦኬ፣ ጽቡቕ ሌላ። ከመይ ጌርካ ደኣ ስመይ ፈሊጥካዮ? ደቂ ገዛውቲ ኢና እንዳበልኩኺ? ኣብ ጥቓ ገዛና ኢኻ? ካብ ገዛኹም ሳልሳይ ኣንጎሎ እዩ ገዛይ። ብዙሕ ግዜ ክላለየኪ ይብል ምሽ? እዚ ጸዋግ ገጽኪ ግን ምቕራብ ኣብዩና። ብሓቂ በል፣ ብዝኾነ ጽቡቕ ሌላ ግበረልና እሞ፣ ሕጂ ግን ስራሕ ክኣቱ እየ። ያ፣ ክትኣትዊ ኢኺ። ኣነ እውን ናብ ስራሕ እየ። ኣብዛ ባቡር ጽቡቕ ኣይጸናሕክን እሞ፣ ኣነ ኸኣ ሓውኺ ስለ ዝኾንኩስ፣ ዝኾነ ጸገም ተሊኪ ከማኽረኪ ኢለ እየ። ኣስ ኣሕዋት ኢና። ዝኾነ ነገርሲ ክንተሓጋገዝ ኣለና። ጽቡቕ እንዲኻ ዘለኻ? ኣነ ግን ዝኾነ ጸገም የብለይን። ዓይነይ ስለ ዘሕመመኒ እየ ነቢዐ። ኦኬ፣ ብዝኾነ ስመይ ኣይትረስዕዮ፣ ትዕድልቲ እየ ዝበሃል። እዚኣ ቴሌፎነይ እያ። ኣብ ዝደለኽኒ ግዜ ናባይ ደዊልኪ ክትዕርፊ ትኽእሊ ኢኺ። ኣጆኺ ኸኣ፣ ንህይወት ሓይል ክሰዓርያ። ኣብ ኣዕንትኺ ንብዓት ዝበሃል ክመጽእ ከይትፈቕዲ ሽኮሪና። ብጣዕሚ ኢኺ ጽብቕቲ። ከምዚ ከማኺ ዓይነት ጓል ኣብ መንገዲ ረኺበ ጽብቕቲ ኢኺ ምባለይ ናይ ብሓቂ ጽቡቕ ተሰሚዑኒ ኣሎ። ኣብዛ መዓልቲ እዚኣ ድማ ከምኡ ብምግባረይ ጥራይ ደስ ኢሉኒ ክውዕል እዩ። ቻው ሽኮሪና። ትዕድልቲ ካብ ፖርቶፊሊኡ ቢዝነስ ካርድ ኣውጺኡ ንሄርሞን ገዲፍላ ከደ። ሄርሞን ድማ ንሓንሳብ ብድሕሪኡ ጥምት ኣቢላ ነታ ካርድ ኣብ ቦርስኣ ኣቐሚጣ ናብ ውሽጢ ስራሓ ኣተወት። ማዕርግን ፍናንን ትራንዚት ዝገብሩሉ ከተማ፣ ከተማ ኣዲስ ኣበባ እዩ ነይሩ። ኣብ ኣዲስ ኣበባ ምስ በጽሑ 2 ሰዓት ክጽበዩ ነይርዎም። ማዕርግ ደቂሱ እቲ ኩሉ መንገዲ ስለ ዝተጓዕዞ ምስ ፍናን ከዕልሉ ዕድል ኣይረኸቡን። ፍናን ነታ ኣንብባ እሞ ክንዘራረበላ ኢና ኢሉ ማዕርግ ዝሃቦ መጽሓፍ ናይ ሄርሞን እንዳንበበ እዩ 10 ሰዓት ተጓዒዝዎ። ኣብ ኣዲስ ኣበባ ኣብ ውሽጢ ኤርፖርት ዘሎ ካፈ ክልቲኦም ኮፍ ኢሎም ክድረሩ እንከለዉ፣ ፍናን ገለ ክብል ደልዩ ንስምዒት ማዕርግ ኣብ ምንታይ ኩነታት ከም ዝነበረ ክፍትሽ ደጋጊሙ ገጽ ማዕርግ ይጥምት። ዘረብኦም ብዛዕባ እታ መጽሓፍ ክኸውን እዩ ደልዩ። ምኽንያቱ ምልእቲ መጽሓፍ ኣንቢቡ ወዲእዋ ብዙሕ ነገር እዩ ሕውስውስ ኢልዎ። እዚ ድማ ብዙሕ ሕቶታት ኣላዒሉሉ እዩ። ቀዲሙ ብዛዕባ እቲ መጽሓፍ ዝፈልጦ ነገር ኣይነበሮን። ሃንደበት እዩ ኣንብቦ ተባሂሉ ተዋሂብዎ። ዝነበሮ ብዙሕ ርእይቶ ምስ ማዕርግ ክዛረበሉ እዩ ድማ ዘረባ ክጅምር እንዳበለ ማዕርግ ባዕሉ ነታ ኣብ ጣውላ ተቐሪባ ዝነበረት ሓበሻ ቢራ ዝብል ጽሑፍ ዝነበራ ጥርሙዝ ኣልዒሉ እንዳመዓጎ ዘረብኡ ዝጀመረ። "ኣይ ፍናን፣ ከመይ ነይሩ ጉዕዞ? እታ መጽሓፍ ከ ኣንቢብካያ ዶ?" ፍናን ባዕሉ ክጅምሮ ዝደሊ ዝነበረ ዘረባ ብማዕርግ ዝተጀመረሉ ፍርቂ መንገዲ ኮይኑሉ ተሓጒሱ ነታ ዝጀመራ ዘረባ ክቕጽል ጽቡቕ ገይሩ ተመዓራርዩ ኮፍ ኢሉ ናብ ማዕርግ እንዳጠመተ ክዛረብ ጀመረ። "ኦ፣ መንገዲ ብጣዕሚ ኣድካሚ ነይሩ ማዕርገይ። ክዛረበካ ይብል ግን ድማ ጽቡቕ ኣይነበርካን፣ ተሰኪፈ። እዛ መጽሓፍ ግን ነዚ መንገዲ ዳርጋ ባዕላ ወዲኣትለይ።" "እምባእ፣ እንታይ እሞ ዘሰክፍ ነይርካ? ክትዛረበኒ እኮ ትኽእል ነይርካ ኢኻ።" ፍሽኽታ ኣብ ገጽ ማዕርግ ብገለ ክፋል ተራእዩ። ግን ብሩህ ገጽ ዘሰንዮ ስለ ዘይነበረ ማዕርግ ፈኺስዎ ኣሎ ዘብል ኣይኮነን። "ያ፣ ብዝኾነ ማዕርግ ሓወይ፣ እዛ መጽሓፍ ኣንቢበያ እየ።" "ኩላ ኣንቢብካያ?" "እወ፣ ኣንቢበያ። ከም ሰብ ብጣዕሚ እዩ ገሪምኒ።" "እሂ፣ እንታይ ገሪምካ ፍናን? ሕጂ ንዓይ ግልጺ ኾንካ ኢኻ ክትዛረበኒ ዘለካ።" ማዕርግ ፍናን እንታይ ከም ዝብል ጽቡቕ ገይሩ ይርድኦ እዩ። ስለዚ ነቲ ቀጺሉ ዝመጽእ ብዙሕ ጭንቀት ዘለዎ ዕላሎም ክዳሎ ኣብታ ጥርሙዝ ቢራ ዝነበራ ውሑዳት ትሕዝቶ ኣብ ኣፉ መሊኡ ከይወሓጠ ሓንሳብ ኣስተማቕር ኣቢሉ ክሳብ ጎርዳዕ ዝብል ድምጺ ካብ ጎረርኡ ዝስማዕ ቀስ ገይሩ ንውሽጢ ወሓጠን ንቃላት ፍናን ድማ ተጸበየ። "ማዕርግ ሓወይ፣ እዛ መጽሓፍ ብዙሕ ነገር እያ ሕውስውስ ኣቢላትለይ ዘላ። ከም መጽሓፍ ብጣዕሚ ዝገርም ትሕዝቶ እዩ ዘለዋ። ህይወተይ፣ ህይወትካ፣ ናይ ሄርሞን ህይወት ኣብዛ መጽሓፍ ኩሉ ሰፊሩ ኣሎ። ምስ ንብዓትን ምስ ከቢድ ዝኽርን እየ ኣንቢበያ ሓቂ ዘረባ። ክሳብ ክንድዚ ሽግር ዝሓለፍና ይመስለኒ ኣይነበረን ማዕርገይ።" "ኣታ ፍናን፣ ናብቲ ቀንዲ ትሕዝቶ ንእቶ እንዶ በጃኻ፣ ማራ ተሃዊጸ ኣለኹ።" ማዕርግ ዓቕሉ ጸቢብዎ ብታህዋኽ እቲ ቀንዲ ክዛረቦ ዘለዎ ኣርእስቲ ክለዓል ንፍናን ጸቕጢ ገበረሉ። ኣብታ ሰዓት እቲኣ ዓቕሊ ማዕርግ ምስኡ ስለ ዘይነበረ ንኹሉ ነገር ብታህዋኽ እዩ ዝደልዮ። ፍናን ነዚ ናይ ስደት ባህሪ ናይ ማዕርግ ጽቡቕ ገይሩ ስለ ዝተመኮረሉ ዓቕሊ ገይሩ ክሰምዖን ከስምዖን ቀስ ኢሉ ዘዋህለሎ ዓቕሚ ኣለዎ። "እንታይ ድዩ መሲልካ ማዕርግ ሓወይ? እዛ መጽሓፍ ሄርሞን ክትዝርግሓ እያ። እቲ ኣብኡ ዘሎ ታሪኽ ድማ ካባና ኣዝዩ ዝረሓቐ እዩ፣ ብፍላይ ካባይን ካባኻን። ስለዚ ኣነን ንስኻን ብማዕረ ንሄርሞን እቲ ከዊልናላ ዘለና ምስጢር ኩሉ ነጊርና፣ ንሕና መሲልና ክንቀርባ ኣብ ጎና እውን ክንከውን ኣለና ይብል ኣነ ብወገነይ።" "ፍናን፣ ንምንታይ ግን ትኽ ኢልካ ዘይትዛረብ? ስለምንታይ እዚ ዘረባ ጥውይውይ ተብሎ ኣለኻ? ንዓይ እምበር ንዓኻ ዶ ታሪኽ ተበላሽካ ኣሎ እዩ? በጃኻ ኢለካ ብልክዕ ተዛረበኒ።" "ሓንሳብ እሞ ማዕርገይ፣ ንዓይ እውን ከም ናትካ ዝተበላሸወ ታሪኽ ኣለኒ። እቲ ኣብ ፍቕራዊ ህይወተይ ኣስፊራቶ ዘላ ኩሉ ጌጋ እዩ። ኣነ ኣብ ፍቕሪ ዕዉት ከም ዘይኮንኩ፣ ንሃና እውን ከም ዝበደልኩ ኣዕሊለካ ነይረ። እዚ ግን ሄርሞን ኣይትፈልጦን እያ። ብዙሕ ነገር ሓቢእናላ ስለ ዘለና ጌጋታትና ሓደ ብሓደ ንንገራ። ምኽንያቱ ንሕና ቅኑዓት ከም ዝኾንና፣ ኣብ ፍቕሪ ዕዉታት ከም ዝኾንና እያ ጽሒፋ ዘላ። ኣነን ንስኻን ከምኡ ኣይኮናን ማዕርገይ። ሕጂ እውን ንጹር ጌርካ ንገረኒ ፍናን፣ በጃኻ፣ በጃኻ ርእሰይ ይጭነቕ ኣለኹ። እዚ ትዛረቦ ዘለኻ ፈጺሙ ይወሓጠለይ የለን። ልክዕ እንዶ ተዛረበኒ።" "ኣታ ማዕርገይ፣ ከመይ ገይሩ እሞ ክጠፍኣካ እዩ? ንስኻ ወሊድካ ኢኻ። ንሳ ግን ከም ዘይወለድካ እያ ትገልጽ ዘላ። እዚ መጽሓፍ እዚ ምስ ዝዝርጋሕ ክንደይ ዕንወት ከምጽኣልና ከም ዝኽእል ከመይ ገይሩ ይጠፍኣካ ማዕርገይ? ኣነ ክሳብ ዕለት ሞትና ምሳኻ እየ ዘለኹ። ምኽንያቱ ንህይወተይ ዘላቶ ደረጃ መሰረቱ ንስኻ ስለ ዝኾንካ። ህይወተይ ንዓኻ ክኸፍላ ድልው እየ ማዕርግ ሓወይ። እዚኣ ግን ጌጋ መንገዲ ኢና ንኸይድ ዘለና። በቃ እቲ ሓቂ ንንገራ።" ዘረባ ኣድሓኖምን ቢብን ሕጂ እውን ካብ ኣፍ ፍናን ተደጊምዎ ማዕርግ። ሕጂ ተስፋ ቆሪጹ። በቲ ንሱ ዝጥምቶ ዝነበረ ኣንግል ዝጥምት ሰብ ፍጹም ስኢኑ። ንሱ ምስጢሩ ሰዊሩ ክነብር እዩ ዝደሊ። ኩሎም ኣብ ጥቕኡ ዘለዉ ሰባት ግን ንገራ፣ ኢድካ ሃብ ይብልዎ ኣለዉ። እንታይ ክገብር ከም ዘለዎ ዋላ ኣይረዳእዮ፣ ሕጂ ግን ርግእ ኢሉ ምስ ፍናን ክዘራረብ ጻዋዒት ኣብ ውሽጢ ልቡ ኣለዎ። ነዚ ጻዋዒት እዚ ዝሰምዕ እውን ገለ ትብዓት ረኺቡ ኣሎ። ፍናን ሓወይ፣ እስከ ገለ ሓሳብ ሃበኒ። ሓደራ፣ ንስምዒተይ እንዳንበብካ ተዛረብ። ሓደ ዝተረፈኒ ሰብ ንስኻ ኢኻ። ምሳኻ ዓውዓው ክብል ኣይደልን እየ። እቲ ልክዕ እስከ ንገረኒ፣ እንታይ ተገበርኩ እዩ ዝሕሸኒ? ማዕርግ ሓወይ፣ ኣነ እቲ ሓደ ዝኾርዓሉ ሰብ ንስኻ ኢኻ። ኣብ ዓለም ዝኾነ ሰብ ንዓይ ሰብ ኣይኮነን። ብኹሉ ነገር ምሉእ ሰብ ንዓይ ንስኻ ኢኻ እታ ማዕርግ። በዚ ከምዚ ዓይነት ከበድቲ ጸገማት ክትፍተን ዘይግበእካ ሰብ ኢኻ። ልብኻ ልዕሊ ማንም ኣነ ይፈልጦ። ምናልባት ልዕለይ ንልብኻ ዘንብቦ፣ እቲ ንጽህናኻ ዝርድኦ ሓደ ፈጣሪ ኣሎ። ኣብ ዓለም ቅኑዕን ለዋህን ንጹህን ሰብ ኣደዳ ፈተና ከም ዝኸውን ኣነ ንዓኻ ክነግረካ፣ ከስተምህረካ ዘጸብቐለይ ኣይኮነን። ትፍተን ኣለኻ። ፈጣሪኻ ስለ ዝፈትወካ እምበር፣ ሕልፊ ካልእ ሰባት ክትወድቕ ስለ ዝደለየካ ኣይኮነን። ነዚ ፈተነ ድማ ረጊእና፣ ልብና ኣስኪና፣ ክልቴና እንዳተረዳዳእና ንስዕረሉ ግዜ በጺሕና ኣለና። ንሕና እቲ ሓቂ ነጊርና፣ እቲ ሓላፍነት ናብኣ ንደርብዮ። እንታይ ትውስን ናታ ጉዳይ ይኸውን። እዚኣ ድማ ክንገብራ ኢና ማዕርገይ። ሄርሞን ልዕለይ ንስኻ ትፈልጣ። ንፍቕሪ ህይወታ ዝኸፈለት ብዘይካይን ብዘይካኻን ዝኾነ ሰብ ዘይብላ ምስኪን ፍጥረት እያ እንታ ማዕርገይ። መመሊስና እንዳቐተልናያ ክንነብር ኣይኮነን ዘለና። እንታይ ደኣ? ልባ ደምዩ ኢልና እንዲና ንሓስብ ዘለና። ንዝደመየ ልባ ድማ ፈዊስና ኣሕዋታ ኮይንና በቲ ልክዕ መንገዲ ንዓለም ሒዝና ክንጓዓዝ ኣለና። ማዕርገይ፣ ኩሉ ቀሊል እዩ። ኣቕሊልና እንተ ደኣ ርኢናዮ ክንሓልፎ ኢና። እንተ ደኣ ኣካቢድናዮ ኩሉ ነገር ግብ ክብለና እዩ። ፍናን በየን ከም ዝመጸሉ ኣዝዩ ውርጹጽን ሓይሊ ዝኸውን ቃላት ክዛረብ ከሎ፣ ማዕርግ ድማ በቶም ቃላት ገለ ክፋል ሞራሉ ደሓን እኮ እንተኾነ፣ ዝበዝሐ ዘረባ ናይ ፍናን ግን ኣይተቐበሎን። ንስኻ ዝበለጽካ ኢኻ፣ ንስኻ ዕዉት ኢኻ፣ ንስኻ ጥዑይ ኢኻ ዝብሉ ቃላት ፈጺሙ ክቕበሎም ኣይደለየን። እዞም ቃላት እዚኦም ንዕኡ ዝውክሉ ኮይኖም ዝስምዕዎ ኣይነበሩን። ካብ ኮነ ድማ ንኩሉ ቃላት ናይ ፍናን ምሉእ ብምሉእ ነጺግዎ እዩ። ፍናን ሓወይ፣ ሕጂ ጽን ኢልካ ስምዓኒ። ሓደ ሓሳብ ኣለኒ። እሺ ማዕርግ ሓወይ፣ ንገረኒ። እዚ ሕጂ ንዛረበሉ ኣዝዩ ከቢድ ጉዳይ ስለ ዝኾነ ግን ምስ ዝኾነ ሰብ ከይትዛረብ። ደሓን ንገረኒ ጥራይ። እንታይ እዩ እቲ ጉዳይ? ፍናን፣ ኣነ እዚ ጉዳይ እዚ ኩሉ ግዜ ሓስበሉ እየ። ሕጂ ግን እቲ ሓቂ ረኺበዮ ኣለኹ። በቃ ክውስን ከም ዘለኒ ፈሊጠ ኣለኹ። እሞ እንታይ እባ ንገረኒ? ኣነ ዘለኽዎ ዓለም ኣዝየ ጸሊኤዮ ኣለኹ ፍናን። ኣብ ስደት ዝነበርኩዎ ዓመታት ሓንቲ መዓልቲ ሩፍ ኣይበልኩን። ትፈልጥ ኢኻ፣ ክንደይ ግዜ ንስኹም ዘይትፈልጥዎ ነብሰይ ከጥፍእ ሓሲበ ዘይሰለጠኒ ነገራት ኣሎ። ስለዚ ኣነ ሕጂ ናብዚ ዝነበርኩዎ ጸላም ዓለም ክምለስ ኣይደልን እየ። በቃ ኣይምለስን እየ። ፍናን ልቡ ምሉቕ ኢሉ እንታይ ከም ዝዛረብ ጠፊእዎ ፈጢጡ ስቕ ኢሉ ይጥምቶ። ማዕረግ ናብ ፍናን ጠሚቱ እውን ይዛረብ ኣይነበረን። ኣብ ስምዒቱን ቃላቱን ዝወደአ ይመስል። ማዕረግ፣ እንታይ ኢኻ ትዛረብ ዘለኻ? ከምዛ ዝብለካ ዘለኹ ኣይምለስን እየ፣ ኣይምለስን እየ። ዋ፣ ሄርሞን ከ እንታይ ትኹን? ሄርሞን ተደልያ ትምጻእ፣ ተደልያ ኣብኡ ትኹን፣ ከም ምርጫ። ኣነ ንነብሰይ ዝሓልየሉ ግዜ የድልየኒ ኣሎ። ካብ ሎሚ ንስለ ሰብ ኢሉ ዝነብር ማዕረግ የለን። ኣነ ናይ ሄርሞን በዳሊ እንዳተባሃልኩ ክነብር ኣይደልን እየ። ትፈልጥ ኢኻ፣ ኣነ ምስኣ ኣድናቖትን ድንጋጸን እምበር ፍቕሪ ኣይነበረንን። ንምንታይ ኩሉ ሰብ ኣነ ንዓኣ ከም ዝብድላን ከም ዝጠልማን ይዛረብ? ኣነኸ ንናታ ሓጎስ ከም ገንሸል ተሓሪደ ክነብር ዝተፈረድኩ ሰብ ኣይኮንኩን ድየ? ስለዚ ሕጂ ብዛዕባ ነብሰይ ክሓስብ እደሊ ኣለኹ። ሰብ ዝበለ ይበል፣ ንሳ ዝኾነት ትኹን፣ ኣነ ንነብሰይ ክኸውን ወሲነ ኣለኹ ፍናን። ወሲነ ኣለኹ፣ ተረዲእካ ኣሎ? ዓውታ ናይ ማዕርግ ነቶም ኣብቲ ከባቢ ዝነበሩ ሰባት ኣቓልቦኦም ሰሪቕዎም እዩ። ፍናን ኩሉ ነገር ይጽዕር እዩ፣ ኩሉ ነገር ይጻወር እዩ። ኣብዛ ሰዓት እዚኣ ግን ስምዒቱ ክግንፍሎ ጀመረ። ብሕርቃን ናይ ማዕርግ ንሱ እውን ውልዕ በለ። ንሱ እንተሓሪቑ ካልእ ነገር ክፍጠር ስለ ዝኽእል ግን ንማዕርግ ኣተሃዳዲኡ ቀስ ኢሉ ሓቀኛ ውሳንኡ ክሰምዕ ደለየ። ኣብቲ ግዜ እቲ ዝዝረብ ዝነበረ ቃላት ኩሉ ብስምዒት ካብ ማዕርግ ዝወጽእ ዝነበረ እምበር ብልቡ ኣይኮነን ኢሉ እውን ባዕሉ ውሽጡ ደምደመ። ክቡራት ሰማዕቲ፣ ካልኣይ ክፋል ኣብ ሻውዓይ ምዕራፍ ዛንታ ሃይስኩል ኣብዚ ተዛዚማ ኣላ። ኣብ ዝመጽእ ዘሎ ረቡዕ ሳልሳይ ክፋል ሒዘልኩም ክምለስ እየ። ክሳብ ሽዑ ድማ ኣብ ዘለናዮ ሰላምን ጥዕናን ንኹላትና። ክቡራት ሰማዕቲ፣ ሕጂ ክትግምቱ ዕድል ክህበኩም እየ። እስከ ማዕረግ እንታይ ክውስን? እቲ ንሄርሞን ተላልይዋ ዘሎ ወዲኸ መን እዩ? እንታይ እዩ ኸ ዕላምኡ? ኣብ ዛንታ ምሳይ ክትጓዓዙ ይላበወኩም። ዛንታ ሃይስኩል ሻውዓይ ምዕራፍ ድማ ገና ብርክት ዝበለ ክፋላት ክትቅጽል እያ። ረቡዕ የራኽበና። ብሩኽ ቅነ።